ኣብ ዝተፈላለየ ሃገራት ዝነብሩ ኤርትራውያን 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብድምቀት ከም ዝጸንበሉ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ማሕበረ ኮም ኤርትራውያን ነበርቲ ደቡብ ኣፍሪቃ ኣብ ዘካየድዎ ስነ ስርዓት፣ ኣምባሳደር ኤርትራ ኣብ ደቡብ ኣፍሪቃን ዞባ ሃገራት ደቡብ ኣፍሪቃን ኣቶ ሳልሕ ዑመር ነቲ በዓል ዝምልከት መግለጺ ከቕርብ እንከሎ፣ ኣደ መንበር ሃማደኤ ጨንፈር ደቡብ ኣፍሪቃ ወይዘሮ ኣልማዝ ኣርኣያ ድማ ቃል ሃማደኤ ኣስሚዓ። ማሕበረ ኮም ኤርትራውያን ነበርቲ ኣቡደቢ ሕቡራት ኢማራት ዓረብ ኣብ ዘካየድዎ ጽምብል ድማ፣ ሃማደኤ ምዕሩይ ዕድላትን መሰላትን ደቂ ኣንስትዮ ንምርግጋጽ ክካየድ ኣብ ዝጸንሐ ቃልሲ ዝተጻወትኦ ተራ ከም ዘሐበኖም ጠቒሶም፣ ንድሕነትን ልምዓትን ሃገር ካብኦም ዝሕተት ከማልኡ ድልዋት ምዃኖም ኣረጋጊጾም። ፈጻሚ ጉዳያት ኤምባሲ ሃገረ ኤርትራ ኣቡደቢ ኣቶ ኣልኣሚን ናፍዕ ኣብ ዘስምዖ ቃል፣ ልምዓታዊ ገስጋስና ንምትዕንቓፍ ኣንጻር ህዝብን መንግስትን ኤርትራ ዝካየድ ተጻብኦታት ይቕጽል እኳ እንተሎ፣ ብስሙር ሓድነትን ውዳበን ህዝቢ ኤርትራ ከም ወትሩ ከም ዝፈሽል ኣነጺሩ። ኣደ መንበር ሃማደኤ ጨንፈር ኣቡደቢ ወይዘሮ ኤልሳ ተላ ብግዲኣ፣ መደባት ሃማደኤ ከዐውታን ከምቲ ሕሉፍ ታሪኽ ዝምስክሮ ሕጂ እውን ብጽንዓትን ሓድነትን ንኹሉ ማሕለኻታት ሰጊረን ኣብ ልምዓት ሃገር ኣበርክቶአን ከዕዝዛ ድልዋት ምህላወን ገሊጻ። ብተመሳሳሊ፣ ማሕበረ ኮም ኤርትራውያን ነበርቲ ከተማታት ደንቨርን ሴንት ሉዊስን ሕቡራት መንግስታት ኣሜሪካ፣ ከምኡ እውን ኣባላት ማሕበረ ኮም ኩዌት፣ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብኽብ ዝበለ ድምቀት ከም ዝጸንበሉ ካብቲ ቦታ ዝበጽሓና ሓበሬታ ኣመልኪቱ። እቲ ዘካየድዎ ስነ ስርዓት ጽምብል ንውዕሎ ኤርትራዊት ጓል ኣንስተይቲ ኣብ ዝተፈላለዩ ሃገራዊ መደረኻት ከምኡ እውን ንፍሉይነታን ጽባቐኣን ዘንጸባርቕን ዝተፈላለዩ መደባት ከም ዘቕረቡ እቲ ዝበጽሓና ሓበሬታ ብተወሳኺ ኣረዲኡ። ነበርቲ ዓዲ ያዕቆብ ንኡስ ዞባ በሪኽ ኣብ ሰብን ጥሪትን ሓደጋ ዘውርድ ዝነበረ ዓብዪ ሩባ ምስ ምምሕዳር ዞባ ማእከል ብምውሃድ ቢንቶ ይሰርሕሉ ስለ ዘለዉ ኣብ ዝሓጸረ ግዜ ሽግሮም ተፈቲሑ መስተርሆት ክረኽቡ ምዃኖም ገሊጾም። ኣመሓዳሪ ዓዲ ያዕቆብ ኣቶ ቢተው ሃይለ ንኤሪና ኣብ ዝሃቦ ሓበሬታ፣ ነበርቲ እታ ዓዲ 75 ሚእታዊት ሕርሻኦምን ጀርዲኖምን ስግር ሩባ ስለ ዝርከብ፣ ኣብ እዋን ክራማት እቲ ሩባ ብውሕጅ ምስ መልአ ኣብ ደንደስ እቲ ሩባ ክሓድሩ ይግደዱ ምንባሮም ብምዝካር፣ ህዝቢ ብልዑል ወኒ መዓልታዊ ልዕሊ 140 ጉልበት እናውፈረ ካብ ምእካብ እምኒ ክሳብ ምንዳቕ ይነጥፍ ከም ዘሎ ሓቢሩ። ናብ ኣስመራ ዝቐረበ ብወክድባ ክንሱ ብጻዕዳ ክርስትያን፣ ናብ ሕርሽኦም ድማ ብሃዘጋን ዓዲ ቢደልን ተኻሊሎም ክኸዱ ይግደዱ ምንባሮም ዝገለጹ መርጌታ ሃይለ ኢየሱስ ሰመረን ቀሺ ተኽሊት ቀሺ ሃይለን ድማ፣ ንሰብን ጥሪትን እናወሰደ ኣብ መነባብሮኦም ዓብዪ ስግኣት ኮይኑ ምጽንሑ ጠቒሶም፣ መንግስቲ ህዝቢ ንኽርህዎ ንዝገብሮ ዘሎ ጻዕሪ መስጊኖም። እቲ ሩባ ንዓዲ ያዕቆብ ጥራይ ዘይኮነ፣ ንኹለን ኣብቲ ከባቢ ዝርከባ ዓድታት እውን ዓብዪ ጸገም እዩ ነይሩ ዝበሉ ኣቶ ዮሃንስ ገብረ ሚካኤል፣ ሃለቃ ተስፋ ገርግሽ ፍስሓጽዮንን ኣቶ ንጉሰ ዓንደ ሚካኤልን ብግዲኦም፣ ነዚ ፍረ ናጽነት ዝኾነ ስራሕ ህዝቢ ዓዲ ያዕቆብ ብውህደትን ስሙር ባይቶን ጉልበቱ ከይበቐቐ ኣብ ውሽጢ 24 መዓልታት ኣብ ምዝዛም ከም ዘብጽሖ ብምሕባር፣ እቲ ቢንቶ ምስ ተዛዘመ ናብ ዓዶም ዝኣቱ ጽርግያ ክስርሓሎም ተላብዮም። እቲ መደብ መቐጸልታ ናይቲ ምምሕዳር ዞባ ማእከል ዘካይዶ ዘሎ ናይ ምስራሕን ምጽጋንን ዕማማት ምዃኑ ዘመልከተ፣ ነቲ ስራሕ ካብ ዝከታተሉ ዘለዉ ኣባላት ክፍሊ ትሕተ ቅርጺ ኢንጂነር ተስፋይ ተስፋ ኢየሱስ፣ ህዝቢ ዓዲ ያዕቆብ ብጉልበት ስራሕ ሓላፍነት ወሲዱ ንምዕዋት መደብ ዘርእዮ ዘሎ ንጥፈታት ፍናንካ ዘበርኽን ኮም ኣብ ምዕዋት ዝተሓንጸጹ መደባት ዘለዎ ደራኺ ተራ ዘነጽርን ምዃኑ ኣብሪሁ። ኢንጂነር ተስፋይ ኣስዒቡ፣ ነቲ ካብ ኣስመራ 14 ኪሎ ሜተር ርሒቑ ዝርከብ ንነበርቲ እቲ ከባቢ ኣሸጋሪ ኮይኑ ዝነበረ ሩባ 9 ሜትሮ ጎኒ 2.5 ሜትሮ ዕምቆት ዘለዎ ቢንቶ ይሰርሕሉ ምህላዎምን ድሮ 90 ሚእታዊት ናይቲ ስራሕ ከም ዝተሳለጠን ኣነጺሮም። ህዝቢ ንኡስ ዞባ ኣቑርደት ዝገበርዎ ኣበርክቶ ኣብ መስርሕ ምምሃርን ምስትምሃርን ዓብዪ ኣስተዋጽኦ ከም ዝነበሮ ሓላፊ ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ኣቑርደት መምህር ዓብደላ ዑመር ንጥፈታት ኣብያተ ትምህርቲ ናይቲ ዞባ ንዝምልከት ኣብ ዝተኻየደ ኣኼባ ገሊጾም። ኣብቲ ኣመሓደርቲ ምምሕዳራት ከባቢ፣ ኣባላት ባይቶን ግንባርን ማሕበራትን ርእሰ መምሃራንን ዝተሳተፍዎ ኣኼባ መምህር ዓብደላ፣ ኣብ ዝተፈላለዩ ምምሕዳራት ከባቢ ዝተዋደዱ ትካላት ትምህርትን ኣብአን ዝምህሩ መምሃራንን ዘጋጠሞም ሕጽረታት ንምቅላል ህዝቢ ጉልበታውን ንዋታውን ሓገዛት ክገብር ከም ዝጸንሐ ጠቒሱ፣ ህዝብን ምምሕዳራትን ክገብርዎ ዝጸንሑ ምድግጋፍ ክቕጽልዎን ቁጽሪ ኣብ ትምህርቲ ዝሳተፉ ተምሃሮ ንምዕባይ ኩሎም ኣካላት መንግስትን ሕብረተሰብን ብውህደት ክነጥፉን ኣዘኻኺሮም። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ብግዲኡ፣ ህዝቢ ዝገበሮ ሓገዝ ኣብ መስርሕ ምምሃርን ምስትምሃርን ዘይነዓቕ ኣበርክቶ ስለ ዘለዎ ክድፍኣሉ ብምዝኽኻር፣ ቁጽሪ ተምሃሮ ምዕባይ ቀዳምነት ተዋሂብዎ ክስርሓሉ ከም ዝግባእ ሓቢሮም። ኣመሓዳሪ ንኡስ ዞባ ኣቑርደት ኣቶ ተኽለ ብርሃን ገብረወልድ ድማ፣ ህዝቢ ኣብ ከባቢኡ ዝተሃንጻ ትካላት ትምህርቲ ዝጎደለን ኣብ ብምምላእን ማሕበራዊ ሽግራት መምሃራን ንምቅላልን ዝተፈላለዩ ሓገዛት ክገብር ከም ዝጸንሐ ብምምልካት፣ እቲ ብህዝቢ ዝግበር ሓገዝ ንምሕያሉ ኣመሓደርቲ ከባብን ካልኦት ኣካላት መንግስትን ክጸቕጥሉ ኣተሓሳሲቦም። ኣብ ዝተፈላለዩ ቦታታት ፋሕ ኢሎም ዝነበሩ ዜጋታት ተጠቀምቲ ዝዋደዱ ትካላት ማሕበራዊ ኣገልግሎት ንክኾኑ ናብ ውሑስ ቦታ ከም ዝተጠርነፉ ብምጥቃስ ድማ ዓድታቶም ገዲፎም ፋሕ ዝበሉ ስድራ ቤታት ናብ ቀዋሚ ቦታኦም ንምምላሶም ኣመሓደርቲ ከባቢ ሓያል ጻዕሪ ከካይዱ ተላብዩ። ነበርቲ ንኡስ ዞባ ፎርቶ ሳዋ ኣብ ከባቢኦም ዝዋደዱ ዘለዉ ትካላት ማሕበራዊ ኣገልግሎት ብግቡእ ክጥቀሙሎምን ውዳቤኦም ኣሐይሎም ከካይድዎ ዝጸንሑ ንጥፈታት ምዕቃብ ሓመድን ማይን ክደፍኡሉን ኣመሓዳሪ እቲ ንኡስ ዞባ ኣቶ ኣቡበከር መሓመድ ምስ ነበርቲ 12 ምምሕዳራት ከባቢ ኣብ ዝገበሮ ርክብ ኣዘኻኺሮም። ኣቶ ኣቡበከር ዜጋታት ኣብ ቀረብኦም መሰረታውያን ትካላት ማሕበራዊ ኣገልግሎት ክረኽቡሉን መነባብሮኦም ዘመሓይሽሉን ባይታ ንምጥጣሕ ኣብ ዝተፈላለዩ ምምሕዳራት ከባቢ ትካላት ትምህርቲ፣ ጥዕናን ጽሩይ ዝስተ ማይን እኳ እንተተዋደዱ፣ ተጠቃምነት ህዝቢ ኣብቶም ትካላት ብሓፈሻ፣ ኣብ ትምህርቲ ድማ ብፍላይ ትሑት ብምህላዉ፣ ነቲ ተርእዮ ንምምሕያሽ ወለዲ ደቆም ናብ ትምህርቲ ክልእኩ ተሓሳሲቡ። ኣቐዲሞም ኣብ ናይ ሕርሻ ቦታታት ዝተኻየዱ ንጥፈታት ምዕቃብ ማይን ሓመድን እወታዊ ውጽኢት ከም ዝነበሮም ብምጥቃስ ድማ፣ ክራማት ቅድሚ ምእታዉ ማይን ሓመድን ንምዕቃብ ማእቶታዊ ንጥፈታት ከሰላስሉን ብጉድለት ጽሬት ዝመሓላለፉ ሕማማት ንምግታእ ኮም ዝመርሖ ከባብያዊ ጽሬት ከማዕብሉን ተላብዩ። ሓላፊ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ፎርቶ ሳዋ ኣቶ ዑቕባይ ገብረኣምላኽ ብወገኑ፣ ኣብ ዝተፈላለዩ ደንበታት ፋሕ ኢሎም ዘለዉ ነበርቲ ናይቲ ንኡስ ዞባ ኣብ ዝተመደበሎም ውሑስ ቦታ ተጠርኒፎም ዝውጠኑ ማእቶታዊ ንጥፈታት ንምዕዋት እጃሞም ከበርክቱን መተካእታ ንዝተፈላለዩ መዓላ ዝበረሱ ኣግራብ ክተኽሉን መኺሩ። ሓላፊት ሃማደኤ ናይቲ ንኡስ ዞባ ወይዘሮ ኣምና ዕጀል ድማ፣ ተሳታፍነት ሕብረተሰብ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ብምዕባይ፣ ኣብቲ ንኡስ ዞባ ክዕመሙ ዝውጠኑ ማእቶታዊ ንጥፈታት ንምዕዋት ብዕቱብ ክስርሓሉ ምዃኑ ገሊጻ። ኣብ ንኡስ ዞባ ጊዳዕ ጥዕና ዜጋታት ዘውሕስ ኮም ዝመርሖ ከባብያዊ ጽሬት ንምዕዋት ዝካየድ ጎስጓሳትን ኣስተምህሮን ብዝሓየለ ክድፋኣሉ ምዃኑ ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ከባብያዊ ጽሬት ኣቶ ማና ዮሃንስ ንኣመሓደርቲ ከባብን መራሕቲ ኮምን ኣብ ዝሃቦ ኣስተምህሮ ኣዘኻኺሮም። ኣቶ ማና ኣብ ንኡስ ዞባ ጊንዳዕ ኣብ 14 ምምሕዳራት ከባቢ ክሰላሰል ዝተመደበ ንጥፈታት ኮም ዝመርሖ ከባብያዊ ጽሬት ሓሙሽተ ምምሕዳራት ምሉእ ብምሉእ ክዕወታ እንከለዋ፣ እተን ትሽዓተ ዓድታት ኣብ ምስልሳል እቲ ዕማም ከም ዝርከባ ጠቒሶም። ኣብቲ ንኡስ ዞባ ተርእዮ ሕማማት ክንኪ ሕብረተሰብ ኣብ ኮም ዝመርሖ ከባብያዊ ጽሬት ኣፍልጦኡ ከዕቢ ጸዊዑ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ኣብ ዘስምዖ ቃል፣ ብሰንኪ ዘይውሑስ ከባቢ ዝመጽእ ተላባዒ ሕማማት ሳዕቤኑ ብፍላይ ኣብ ህጻናት ከቢድ ምዃኑ ጠቒሱ፣ ሕብረተሰብ ሳዕቤኑ ተገንዚቡ ንቕሓቱ ብምብራኽ ኣብ ከባብያዊ ጽሬት ተሳትፎኡ ከዕዝዝ ኣተሓሳሲቡ። ዝበዝሑ ተመሓላለፍቲ ሕማማት ጠንቆም ዘይውሑስ ከባብያዊ ጽሬት እዩ ዝበለ ኣብ ዞባዊ መወከሲ ሆስፒታል ጊንዳዕ ሜዲካል ዶክተር ዳዊት እስቲፋኖስ፣ ንከባብያዊ ጥዕና ዝካየድ ጎስጓሳት ሕብረተሰብ ጥቕሙ ብግቡእ ክርድኦ ብጽዑቕ ክካየድን ዝተረፋ ዓድታት ኣብ ትግባረ እቲ መደብ ክነጥፋን ጸዊዑ። ኣመሓዳሪ ምምሕዳር ከባቢ ነፋሲት ኣቶ እስክንድር ኢሳቕን ኣካየዲ ስራሕ ምምሕዳር ከባቢ ጽሬት ኣቶ ሱሌማን ኢብራሂምን ድማ፣ ከባብያዊ ጥዕና ጥቕሙ ፈሊጥና ኮም ዝመርሖ ከባብያዊ ጽሬት ብምትግባርና ጥዕና ከባቢና ኣውሒስና ክብሉ ገሊጾም። ኣብ ንኡሳን ዞባታት ኣዶብሓ፣ ናቕፋ፣ ቅሮራ፣ ኣፍዓበትን ሽዕብን እውን ተመሳሳሊ ኣስተምህሮ ከም ዝተኻየደ ቤት ጽሕፈት ጨንፈር ሚኒስትሪ ጥዕና ከባብያዊ ጽሬት የመልክት። ኣብ ዞባ ደቡብ መንግስቲ ኣብ ዓድታት ዝዋደደን ፕሮጀክታት ማይ ህዝቢ ብግቡእ ምእንቲ ክግልገለለን ንኣጠቓቕማ ምሕደራ ማይ ዝምልከት ን70 ኮሚቴ ማይ ዓድታት ብክኢላታት ሃብቲ ማይ ንኡስ ዞባ መንደፈራ ስልጠና ተዋሂቡ። እቲ ስልጠና ካብ ዓድታት ዝባን ዑና፣ ጣፋ ንፋስ፣ ኣውሓ፣ ኳዓቲት፣ እምባኳኳት፣ ዳምባን ምርጋጽን ዝተወከሉ ኣመሓደርቲ ምምሕዳር ከባቢታትን ኮሚቴ ማይ ዓድታትን ኮይኖም፣ ንኣጠቓቕማ ማይን ፋይናንሳዊ ምሕደርኡን ብዝምልከት ዝቐሰምዎ ትምህርቲ ኣዝዩ ጠቓሚ ምንባሩ ተሓቢሩ። ኣብ መዛዘሚ ናይቲ ስልጠና ዝተረኽበ ዋና ዳይረክተር ክፍሊ ሕርሻን መሬትን ዞባ ደቡብ ኣቶ ሃይለ ሚካኤል ኢዮብ ኣብ ዘስምዖ ቃል፣ ህዝቢ ጽሬቱ ዝተሓለወ ማይ ኣብ ቀረብኡ ምእንቲ ክሰቲ፣ መንግስቲ ኣብ ኩለን ዓድታት ፕሮጀክታት ማይ ይሃንጽ ምህላው ጠቒሱ፣ ቀጻልነቱ ንምውሓስ ህዝቢ ግቡእ ምሕደራ ማይ ክኽተል፣ ሰልጠንቲ ድማ ንዝቐሰምዎ ትምህርቲ ብግብሪ ክሰርሕሉ ተማሕጺኑ። ኣብ ምምሕዳር ዞባ ደቡብ ሓላፊ ምምሕዳር ፕሮጀክታት ኣቶ ኣፍወርቂ ርእሶም ብወገኑ፣ ተሳተፍቲ ናይቲ ስልጠና ተጀሚሩ ኣብ መስርሕ ትግባረ ዝርከብ ፕሮጀክታት ማይ ዓድታቶም ንረብሕኦም ምዃኑ ተገንዚቦም፣ ህዝቢ ተሳትፎኡ ዝያዳ ከሐይል መሪሕ ተራ ክጻወቱ ዘኻኺሩ። ካብ ሰልጠንቲ ኣመሓዳሪ ሓውሲ ከተማ ኳዓቲት ኣቶ እምሃ ገብረ ኣምላኽን ኣባል ኮሚቴ ማይ እምባኳኳት ወይዘሮ ነቢያት ተስፋ ሚካኤልን ኣብ ዝሃብዎ ርእይቶ፣ ብሰንኪ ጉድለት ምሕደራ ማይ ክባኸን ከም ዝረአ ብምሕባር፣ ረኺቦሞ ዘለዉ ስልጠና ኣብ መጻኢ ስርሖም ሓጋዚ ምዃኑ ኣብሪሆም። ኣብ ዝተፈላለየ ዓድታት ዝተሃንጹ ፕሮጀክታት ሰኣን ግቡእ ኣጠቓቕማ ብዙሕ ከየገልገሉ ከም ዝበላሸዉ ዝሓበሩ ኣቶ ተስፋማርያም ኪዳነን ኣቶ መንግስተኣብ ጸሃየን፣ ናብ ዓድታቶም ምስ ተመልሱ ሕግታት ኮሚቴ ማይ ኣብ ግብሪ ብምውዓል ቀጻልነቱ ዝተዋሕሰ